ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራዊት ተዋሳኢት ዊንታ ንሽልማት ምሕጻያ፣ ቀዳመይቲ መቐለ ዝኣተወት ነፋሪት ሕብረት ኤውሮጳ፣ ባይቶ ሰብኣዊ መሰላት ውድብ ሕቡራት ሃገራት ብዛዕባ ትግራይ ምዝታዩን መርመርኡ ኣብ ኣኽሱም ከም ዘይበጽሐን ምግላጹ፣ ናብ ክልል ቤንሻንጉል ጉሙዝ ዝኣተወ ሓይልታት ኣምሓራ፣ ኣብ ኣፍጋኒስታን ጣሊባን ደቂ ኣንስትዮን ደቂ ተባዕትዮን ኣብ ትምህርቲ ክፍለዩ ከም ዝኾኑ ምፍላጡን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራዊት ተዋሳኢት ዊንታ ገረዝጊሄር በታ ኣብ ቴሌቪዥን ኤርትራ እትመሓላለፍ ዘላ ተኸታታሊት ፊልም ማጨሎ ብዝተላበሰቶ ገጸ ባህርን ብዘርኣየቶ ናይ ምውሳእ ብቕዓትን በቲ ኣብ ቡርኪና ፋሶ ዝመደበሩ ንኣፍሪቃውያን ተዋሳእቲ ዝሽልም ሳቲጉ ዝተሰምየ ትካል ብጽላት ቤስት ሆፕ ኣፍሪካን ቲቪ ሾው እያ ንሽልማት ተሓጽያ ዘላ። ሳቲጎ ኣዋርድ ካብ ዝጅምር ንዝሓለፉ ሓሙሽተ እብረታት ክሽልም ዝጸንሐ ኮይኑ፣ እዚ ናይ ሎሚ ዓመት ከኣ ንሻድሻይ ግዜኡ እዩ ዝኸውን ዘሎ። እቲ መስርሕ ሽልማት ካብ 10 ክሳብ 13 ሕዳር ክካየድ ከም ዝኾነ ዝተፈለጠ ኮይኑ፣ ኣብ ዝተፈላለዩ ጽላት ናይ ዓውዲ ፊልም ተሓጽዮም ካብ ዘለዉ ብዙሓት ተዋሳእትን ኣለይትን ከኣ 38 ክሽለሙ እዮም። ዊንታ ገረዝጊሄር ብሽልማት ተሓጽያትላ ዘላ ፊልም ማጨሎ ንናብራ ሕብረተሰብ፣ ንሓዳርን ንፍቕርን ከምኡ እውን ሓድሕድ ምትሕልላይን ስስዐን ንዋይን ናይ ደቂ ሰባት እትድህስስ ተኸታታሊት ፊልም እያ። ቀዳመይቲ ነፋሪት ሓገዝ ሕብረት ኤውሮጳ ናብ ትግራይ ከም ዝኣተወት ተሓቢሩ። ትካል ህጻናት ውድብ ሕቡራት ሃገራት ከም ዝሓበሮ፣ እታ ንህጻናት ዝኸውን ኣገዳሲ መኣዛዊ ንጥረ ነገር ዝርከብዎም ሰብኣዊ ረድኤታት ዝጸዓነት ነፋሪት ብግእዛዊ ኣቆጻጽራ ኣብ ሓድሽ ዓመት 2014 ብቐዳም ኣብ መቐለ መዕርፎ ነፈርቲ ኣሉላ ኣባነጋ ከም ዝዓለበት ኣፍሊጡ። ገለ ካብቲ እታ ነፋሪት ናብ መቐለ ሒዛቶ ዝኣተወት ሰብኣዊ ረድኤት ብሕጽረት መግቢ ንዝተጎድኡ ህጻናት ብቕልጡፍ ዝወሃብ መግብን መድሃኒትን ከም ዝርከባ እውን ተገሊጹ ኣሎ። ሕብረት ኤውሮጳ እዚ ናብ መቐለ ዘሳለጦ ዕዉት ቀዳማይ በረራ ሰብኣዊ ረድኤት ዝጸዓነት ነፋሪት ብሓገዝ ትካል ሲቪላዊ ሓለዋን ትካል ሰብኣዊ ሓገዝን እቲ ሕብረት ዝተዋደደ ከም ዝኾነ እውን ውድብ ሕቡራት ሃገራት ኣብቲ ብዛዕባ እታ ነፋሪት ኣመልኪቱ ኣውጺእዎ ዘሎ ሓድሽ መግለጺ ሓቢሩ። ከም ዝፍለጥ ውድብ ሕቡራት ሃገራት ኣብ ትግራይ ይቕጽል ብዘሎ ኲናት ዝተጎድኡ ህጻናትን ደቂ ኣንስትዮን ዝርከብዎም ኣካል እቲ ህዝቢ ንምርዳእ ኣብ መዓልቲ 100 ሰብኣዊ ረድኤት ዝጸዓና መካይን ክኣቱ ዘቕረቦ ሓሳብ መንግስቲ ኢትዮጵያ ኣብ ተግባር ከውዕሎ ፍቓደኛ ከም ዘይኮነ ይግለጽ። ብሰንኪ እዚ ኸኣ ኣስታት 400,000 ሰባት ንሓደጋ ጥሜት ክቃልዑ እንከለዉ፣ ልዕሊ 100 ሰባት ከኣ ብጥሜት ከም ዝሞቱ ሰብ መዚ መንግስቲ ትግራይ ኣፍሊጦም ነይሮም እዮም። ኣብዚ እዋን ኣብ ትግራይ ቀረብ ማይ፣ ኤሌክትሪክ፣ ባንኪ፣ ነዳድን ጥዕናን ዝኣመሰሉ መሰረታውያን ኣገልግሎታት ከም ዘየለዉ እዩ ዝሕበር። ኣብ ውድብ ሕቡራት ሃገራት ባይቶ ሰብኣዊ መሰላት ሎሚ መበል 48 ኣኼብኡ ኣካይዱ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብቲ ዝገበሮ ኣኼባ ንብዙሓት ሃገራት ጠቒሱ ዝዘተየ ኮይኑ፣ ነቲ ኣብ ኢትዮጵያ ዘሎ ኩነታት ኣተኩሮ ሂብሉ እውን ክዛተየሉ ተሰሚዑ ኣሎ። ኣብቲ ዝነበረ ኣኼባ ከኣ ሓላፊት ትካል ሰብኣዊ መሰላት ውድብ ሕቡራት ሃገራት ዝኾነት ሚሼል ባሸለት ንኩነታት ኢትዮጵያ ኣመልኪታ ኣብ ዝሃበቶ መግለጺ፣ ኣብ ትግራይ ዘሎ ኲናት እንኮ መፍትሒኡ ዘተ እምበር ኲናት ኣይኮነን። በዚ ምኽንያት ከኣ ኩሎም ወገናት ብዘይ ቅድመ ኩነት ዘለዎም ተጻብኦ ኣቋሪጾም ንዘላቒ ፍታሕ ምቁራጽ ተኹሲ ዘተ ክገብሩ ይጽውዕ ክትብል እንከላ፣ ዘይምስምማዕ ድማ ብምህናጽ ሰላምን ዕርቅን ተፈቲሑ ኢትዮጵያ ካብቲ ናይ ምምቓል ሓደጋ ክትወጽእ እያ ጻውዒታ ኣቕሪባ። ካልእ ኣብዚ ኣኼባ ተገሊጹ ከም ዘሎ ከኣ፣ እቲ ትካል ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ክገብሮ ዝጸንሐ መርመራታት ናብ ኣኽሱም ከም ዘይበጽሐ ኣፍሊጡ ኣሎ። ሓላፊት ትካል ሰብኣዊ መሰላት ውድብ ሕቡራት ሃገራት ዝኾነት ሚሼል ባሸለት ኣብ ዝሃበቶ ሓበሬታ፣ እቲ ተገይሩ ዘሎ መርመራ ናብ ኣኽሱም ከም ዘይበጽሐ፣ ናብቲ ብዙሓት ናይ ዓይኒ መሰኻኽር ብሰራዊት ኢትዮጵያን መላፍንቶም ሓይልታትን በደላት ከም ዝወረዶም ዝገልጹሉ ማእከል ትግራይን ምብራቕ ትግራይን እውን እቲ መርመራ ከም ዘይቀጸለ፣ እዚ ኸኣ ሃንደበታዊ ብዝተፈጥረ ምቅይያር ጸጥታዊ ኩነታትን ናይ ውግእ ኩነታትን ከም ዝነበረ ሓቢራ። እዛ ሓላፊት ካልእ ተወሳኺ መግለጺ ከይሃበት እያ መግለጺኣ ዝዛዘመት። ከም ዝፍለጥ እቲ በዚ ትካል ተገይሩ ዘሎ መርመራ ንኣኽሱም ከይበጽሐ ንመቐለ፣ ውቕሮ፣ ሳምረ፣ ኣላማጣ፣ ማይጨው፣ ዳንሻን ማይ ካድራን ሑመራን ዘጠቓለለ ኮይኑ፣ ኣብ ጎንደርን ባህር ዳርን ኣዲስ ኣበባን እውን ኣባላት እቲ ናይ መርመራ ጉጅለ መርመርኦም ከም ዝቐጸሉ ተሓቢሩ። ሙሉእ እቲ ጸብጻብ ኣብ ዝመጽእ ወርሒ 11 ዕለት 1 ዕላዊ ኮይኑ ክዝርጋሕ ምዃኑ ተፈሊጡ ኣሎ። ኣባላት ፍሉይ ሓይሊ ኣምሓራ ካብ ክልል ኣምሓራ ወጻኢ ኣብ ዝኾነ ክልል ቤንሻንጉል ጉሙዝ ዓሪዶም ከም ዘለዉ ተገሊጹ። ነዚ ናይዞም ሓይልታት ናብ ክልል ቤንሻንጉል ምንቅስቓስ ኣመልኪቱ ቤት ጽሕፈት ርክባት ክልል ቤንሻንጉል ጉሙዝ ኣብ ዘርግሖ ሓበሬታ፣ እቶም ሓይልታት ኣብ ወረዳ ቡለን ዞባ መተከል ብነበርቲ ስነ ስርዓት ምቕባል ከም ዝተገብረሎም፣ ካብታ ወረዳ ወጻኢ ኣብ ዘሎ 1 ኪሎ ሜተር ርሕቐት ኣብ ዘሎ ከባቢታት ከኣ ዓሪዶም ከም ዘለዉ ገሊጹ። ካብዚ ቀጺሉ እቲ ቤት ጽሕፈት ዘርጊሕዎ ኣብ ዘሎ ሓበሬታ፣ እቶም ናይ ኣምሓራ ሓይልታት ነቶም ኣብቲ ከባቢ ዝንቀሳቐሱ ዘለዉ ምስ ህወሓት ህወሓት ርክብ ኣለዎም ዝበልዎም ዕጡቓት ሓይልታት ክዋግኡ ከም ዝኾኑ እውን ሓቢሩ ኣሎ። ከም ዝዝከር ኣብ ዝሓለፈ ቀረባ መዓልታት ሓለፍቲ ናይ ክልል ቤንሻንጉል ጉሙዝ ምስ ህወሓት ርክብ ኣለዎም ኢሎም ዝኸሰስዎም ዕጡቓት ኣብ ልዕሊ ኣብ መተከል ዝነበሩ ናይ ጸጥታ ሓይልታት መጥቃዕቲ ድሕሪ ምኽፋቶም ሓሙሽተ ኢትዮጵያውያንን ሓደ ቻይናውን ህይወቶም ከም ዝሰኣኑ ኣፍሊጦም ነይሮም። ተምሃሮ ዩኒቨርሲታት ኣፍጋኒስታን ብጾታ ክፈላለዩን ሓድሽ ስርዓት ኣከዳድናን ክኽተሉ ምዃኖም ጣሊባን ኣፍሊጡ። ሚኒስተር ትምህርቲ ጣሊባን ኮይኑ ተመዚዙ ዘሎ ዓብዱልባቂ ሃቃኒ ደቂ ኣንስትዮ ክመሃራ ክፍቀድ ምዃኑ፣ እንተኾነ ግን ኣብ ጎኒ ደቂ ተባዕትዮ ኮፍ ክብላ ከም ዘይክእላ ተዛሪቡ። ኣብ ላዕለዋይ ደረጃ ኣብያተ ትምህርቲ ብዛዕባ ዝወሃቡ ዓይነታት ትምህርቲ እውን ምምሕያሽ ከም ዝተገብረ ሓቢሩ ኣሎ። እቲ ሓድሽ ፖሊሲ ካብቲ ብቕድሚኡ ምሕደራ ተዘርጊሑ ዝነበረ ስርዓተ ትምህርቲ ኣዝዩ ዝፍለ እዩ ክኸውን። ኣብቲ ዝሓለፈ ስርዓት ደቂ ኣንስትዮ ናብ ኣብያተ ትምህርቲ እንክኸዳ ዝተፈለየ ኣከዳድና ኣይሕተታን እየን ነይረን። ምስ ደቂ ተባዕትዮ ድማ ሓቢረን ጎኒ ጎኒ ተቐሚጠን ይመሃራ እውን ነይረን። ነዚ ኣመልኪቱ ሚኒስተር ትምህርቲ ኣፍጋኒስታን ዘሎ ብጣሊባን ዝተሸመ ኣባል ጣሊባን ሚስተር ሃቃኒ፣ እቲ ሓቢርካ ምምሃር ክቋረጽ ምግባር ጸገም የብሉን፣ ህዝብና ህዝቢ ሙስሊም ክሳብ ዝኾነ ነቲ ለውጢ ክቕበል ኣለዎ ኢሉ። ደቂ ኣንስትዮ ንበይነን ተፈልየን ክመሃራ ዘኽእል እኹል ቀረብ የለን እሞ ደቂ ኣንስትዮ ካብ ትምህርቲ ንኽበኹራ ከይገብር ዝብል ስግኣታት ይለዓሉ ኣለዉ ዝብል ሕቶ ድማ እቲ ሚኒስተር ትምህርቲ እኹላት መምሃራን ደቂ ኣንስትዮ ኣለዋና፣ እኹል ቦታ ድማ ኣለና፣ እንተዘይኮይኑ ደቂ ተባዕትዮ ኣብ ድሕሪት መጋረጃ ኮይኖም ክምህሩ ወይ ድማ ዝኾነ ካሊእ ቴክኖሎጂ ክንጥቀም ኢና ኢሉ ኣሎ። እቲ ብጾታ ምፍልላይ ኣብ መባእታን ካልኣይን ደረጃ ኣብያተ ትምህርቲ እውን ክትግበር ምዃኑ ሓቢሩ። እዚ ሚኒስተር ብተወሳኺ ደቂ ኣንስትዮ ናብ ትምህርቲ ኣብ ዝኸዳሉ ሕጃብ ክኽደና ምዃነን ከፍልጥ እንከሎ ገጸን ክሽፈና ክግደዳ ድየን ኣይኮናን ግን ዝኾነ ዝሃቦ ሓበሬታ የለን። ብዛዕባ እቶም ዝወሃቡ ዓይነታት ትምህርቲ ድማ ከም ብሓድሽ ገምጋም ከም ዝተገብረን ምስ እስላማዊ ሕግታት ዝሳነዩን ከምኡ ድማ ምስ ካልኦት ሃገራት ንምውድዳር ዘኽእል ሚዛኑ ዝሓለወ ስርዓተ ትምህርቲ ክኸውን ከም ዝተወሰነ ሓቢሩ ኣሎ። ብማዕከን ዜና ቢቢሲ ዝዳሎ ቢቢሲ ፓኖራማ ኣብ ዝበሃል መደብ ዝተኻየደ መርመራ ሓንቲ ካብተን ዝዓበያ ናይ ዓባይ ብሪጣንያ ትካላት ሽጋራ ዝኾነት ትካል ንናይ ቅድም ፕሬዚደንት ዚምባብዌ ሮበርት ሙጋበ ጉቦ ክትህብ ኣብ ዘተ ኣትያ ከም እትፈልጥ ኣቃሊዑ። ብመሰረት እቲ ተገይሩ ዘሎ መርመራ ከኣ እታ ብሪቲሽ ኣሜሪካን ቶባኮ ተባሂላ እትጽዋዕ ትካል ኣብ 2013 ምስቲ ሙጋበ ዝመርሖ ዛኑ ፒኤፍ ዝበሃል ፖለቲካዊ ሰልፊ ካብ 300,000 ክሳብ 500,000 ዶላር ጉቦ ንምሃብ ኣብ ዘተ ኣትያ ከም ዝነበረት፣ ኣብ ደቡብ ኣፍሪቃ ድማ መወዳድርታ ዝኾና ትካላት ንምሕማቕ ብዘይሕጋዊ ኣገባብ ዝተፈላለየ ስልትታት ብምጥቃም ጉቦ ሂባ ከም እትፈልጥ ተቓሊዑ። እዛ ትካል ከኣ ኣብ ዚምባብወ እውን ምስ ላዕለዎት ሓለፍቲ ክትራኸብን ናይ መወዳድርታ ዝኾና ትካላት ክዕጸዋን ጉቦ ትህብ ከም ዝነበረት፣ ምስ ኣብ መንግስቲ ሙጋበ ዝነበሩ ላዕለዎት ሰበ ስልጣን ድማ ጉቦ ክትህብ ከም ዝተዛተየት ተገሊጹ። ከም ዝዝከር ሮበርት ሙጋበ ንዛኑ ፒኤፍ ዝበሃል ፖለቲካዊ ሰልፊ መሪሑ ንዚምባብዌ ን37 ዓመታት ክመርሓ እንከሎ፣ ኣብ 2017 ካብ ስልጣኑ ድሕሪ ምእላዩ ኣብ 2019 እዩ ካብዛ ዓለም ብሞት ዝተፈልየ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።